ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ነቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ እንዳበልኩ ናብቲ ዛንታ ከብለኩም ሰናይ ምክትታል። ኣብ ናይ ዕረፍቲ ግዜ ናብ ሓንቲ መሓዛይ ኣብ ዝኸድኩሉ በእዛነይ ዝሰማዕኽዎ ዛንታ ናባኹም ከብሎ። መሃሪ ክኸውን ከኣ ተስፋ ይገብር። ነዘን ኣብ ስደት ዘለዋ ኣሕዋትና መምሃሪ ከም ዝኾነን ኣይጠራጠርን። ሰላም እዩ ሹማ። ኣብ ዕስራታት ዕድመ እትርከብ፣ ጽቡቕ መልክዕን ቁመናን ዘለዋ፣ ንብዙሓት ኣብ ፍቕሪ ክተውድቕ ዘይትጽገም ኣዝያ ምልክዕቲ ጓል ሄዋን እያ። ሰላም ከምቲ ኩሉ ሰብ ናብራ ገዝኡ ከመሓይሽ ንስደት ዝወጽእ፣ ንሳ እውን ንስደት እያ ዝወጸት። ምስታ ሓንቲ ንሳ ጥራሕ ንስድራኣ ምዃና ኸኣ ሓላፍነት ስድራ ናብኣ ኾነ። ከም ሰባ ድማ ኣብ ጸሓይ ሱዳን ስራሕ ነዲፋ ሓደ ኢላ ጀመረት። ከምዚ ኢላ ድማ ከባቢ ን5 ወርሒ ምስ ሰርሐት ሓደ ኣሮን ሽሙ ናይ ደገ ሰብ ብመንገዲ ፌስቡክ ተላለየት። ጽቡቕ ዝምድና ገበረት። ምስ ግዘ እውን ስለ ዘይጸለአቶ ክተዕልሎ ጀመረት። ድሕሪ ግዘ ነዊሕ ዓመት ዝገበሩ ፍቑራት መሰሉ። ከምዚ ኢሎም እንከለዉ ድማ ሓደ ምሸት ኣሮን ብመስተ ተሰኒፉ ናብ ሰላም ኣፍቃሪቱ ብቪድዮ ደወለ። ሰላም እውን ክትጽበዮ ግዲ ጸኒሓ ቀልጢፋ ትቕበል ኣቢላ፣ "ፍቕረይ ከመይ ተምሲ?" መቀባጠሪ ዘረባ ደርበየትሉ። ኣሮን እውን በቲ መስተ ዝዛረቦ ዝነበረ ቃላት ቁርጽርጽ እዩ ዝነበረ። ከምዚ ኢሎም እንከለዉ ድማ ሰላም ዋላ ቴሌፎን ዕጸዋ ኣዕርፍ ክትብል እንተፈተነት፣ እንተ ንሱ ግና "ኣዕልልኒ፣ ጸገም የለን፣ ጽቡቕ ኣለኹ" በላ። "ሎሚ ኸኣ ናይ መበል ዓመት ናይ ፍቕርና ሓደ ነገር ክነግረኪ እየ" ክብል ተዛረባ። ሰላም ረሲዓቶ ስለ ዝነበረት ምስ ዘከራ ድማ ኣብ ውሽጣ ገለ ስምዒት ናይ ሓጎስ ተሰምዓ። "ኣሮነይ ሕተተኒ በል፣ ቀልጥፍ ዝያዳይ ቀልጥፍ" ኢላ ድማ ንኽሓታ ተወከሰቶ። ኣሮን እውን "ዝያዳይ ኣነ ይፍቅረኪ እየ፣ ካብ ንፋቐር ድማ ዓመት መሊእና። ስለዚ እዚ ብኣካል ዘይረኸብክዎ ኣካላትኪ በብሓደ ክተርእይኒ ደልየ ዝያዳይ" ኢሉ ንእዝንኻ ዘጽምም ቃላት ኣስምዓ። "እንታይ ኢልካ ኣንታ ስዲ?" ኢላ ቴሌፎን እንተዓጸወቶ። ድሕሪ ገለ ደቃይቕ ግን እቲ ኩሉ ዝገብረላ ናይ ገንዘብ ሓገዝን ናይ ተስፋ ሞራላትን ቅጅል በላ። ምስ ውሽጣ ድማ ምእንቲ ፍቕሪ ንኣሮን ከይትኸስሮ ድማ ድላዮ ክትገብረሉ ወሰነት። ምስ ነብሳ እውን ተሰማምዐት። ደዊላ ድማ "ሶሪ ኣሮነይ፣ ስለ ዝሓረቕኩ እየ ዓጽየካ፣ ኣይትሓዘለይ" ኢላ ጌጋ ተናስሐት። ኣሮን ድማ ምስቲ ደሓን ዝኾነ መልክዕን ገንዘብን ዘለዎ እታ ትዕቢትሲ ናይ ቀደሙ እያ። "ኖ ፍቕረይ፣ ጸገም የለን። ኣነ እኮ ንዓኺ ስለ ዘፍቅር እየ እምበር ካብ ካሊእ ክረኽቦ ኣይጽገምን እየ" ኢሉ ብድዐ ዘረባ ተዛረባ። መቸም በታ መላጽ መልሓሱ ኣርጊጹ ሕራይ ኣቢልዋ። ሰላም እውን ሕፍረታ ሓደ ብሓደ ክዳና ገላሊጻ ክተሪኦ ጀመረት። ሕማቕ ትገብር ከም ዝነበረት ድማ ዋላ ሕልናኣ ክወቕሳ እንተጀመረ፣ ነቲ ሕማቕ ኣጸያፊ ተግባርን ክትስዕሮ ኣይከኣለትን። ኣሮን እውን ነቲ ከም ጸሓይ ጎሊሁ ዝረኣይ ዝነበረ ኣካላታ ክርእን ካብቲ ኣብ ቅድሚኡ ዝነበረ መስተ ዊስኪ ይግስም ነበረ። በቲ ድማ ነቲ ቪድዮ ስክሪንሺት እናገበረ ስርሑ ይሰርሕ ነበረ። ገርሒ ሰላም ከኣ ነዚ ከየስተውዓለት ምስ ሕፍረታ ቴሌፎና ዓጽያ ንብዓታ ኮረር ክተብል ጀመረት። እንታይ እሞ ድሕሪ ማይ ናብ በዓቲ ምስ ኮነ፣ ሰላም ንነብሳ ፈንፊናታ፣ ምፍጣራ ህይወታ እውን ጸልአት። እታ ለይቲ ምእንቲ ርእሳ ክትብል ወግሐት። ሰላም እውን ብንግሆ ተሲኣ ነታ ትማሊ ኣብ ፍንፉን ተግባራት ዝነበረት ነብሳ ኣብ መስትያት እናጠመተት፣ እታ ኣብ ዓራት ተደርብያ ዝሓደረት ቴሌፎን ድምፂ ገበረት። ነቲ ዝመጸ ሜሴጅ ደሃዩ ክትገብር ድማ ናይ ቴሌፎና ልጎም ከፊታ ከምዚ ዝብል ጸንሓ። "ሰላም ሽኮሪና፣ ድሕሪ ሕጂ ርክብና ኣብዚ የብቅዕ። እዚ ኸዓ ናይ ትማሊ ሮማንቲክ ድራማ ርአይ" ዝብል መርድእ ሜሴጅ ኣንበበት። ነዚ ኸኣምና ዘይከኣላ የዒንታ ድማ ክጠልምኣ ጀመራ። ንመን ከም ትነግር ደኣ ሕርብት ኢልዋ፣ ዓለም ከም ዑንቂ ጸቢባታ ዓቕላ ወድአት። ከምዚ ኢላ ድማ ህይወታ ክተሕልፍ ኣብ ትዳለወሉ ዝነበረት ግዜ ሃንደበት ብደገ ናይ ጎረቤታ ድምፂ ሰምዐት። "ሰላም፣ ሰላም፣ ዋና ገዛ መጺኡ ኣሎ፣ ማዕጾ ክፈትኒ" ዝብል ድምፂ ሰሚዓ ካብቲ ናይ ትንፋስ ቅትለት ብሰላም ተናገፈት። ነታ ጎረቤታ ድማ ኩሉ ዘጋጠማ ብዘይሕብእብእ ነገረታ። ነዚ ኩሉ ዝሰምዐት ጎረቤታ ድማ ተስፋ ክትህባን ኣብ ጎና ከም እትኸውንን ቃል ኣተወትላ። ድሕሪ ግዜ እውን እቲ ወዲ ብሓደጋ መኪና ከም ዝሞተ ኣብ ፌስቡክ ተረድአት። ክትሕጎስ ድዩ ዘለዋ ዋላ ክትነብዕ? ኩሉ ድማ ኣፍታ ሕሞት ተሓዋወሳ። ኩሉ ገባሪ እከይ ድማ ናይ ኢዱ ከም ዘይስእን ተረዲኣ። ንህይወት ከም ብሓድሽ ተስፋ ሰኒቓ ክትቃለስ ዝሓለፈ ምዕራፍ ህይወታ ድማ በዚ መደምደምታ ክትገብረሉ ካብ ዝሓለፈ ክትመሃር ምስ ነብሳ ቃል ኣተወት። እዚ ኩሉ ጽን ኢለ ክሰምዕ ጸኒሐ ካብ ውሽጠይ ደንገጽኩላ። ንኻሊእ ኣሕዋት መምሐሪ ክኸውን ድማ ብፍቓዳ ክጽሕፎን ክዝንትዎን ከም ዘለኒ ሓበረትኒ። ኣተን ኣሕዋተይ ድማ ካብዚ ዛንታ ናይ ሓፍትና ተማሂርና ኣብ ስደት ኣደ ይብሉ፣ ሓወ ይብሉ፣ ሓፍተ ይብሉ፣ ኣብ ኩሎ ጉዕዞና ንጠንቀቕ፣ ንመጻኢ ህይወትና ክንሓስብ ይላቦ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ክቐርበልኩም እትደልይዎ ዛንታ እንተ ደኣ ሃሊኩም ብውሽጢ መስመር ክተዘራርቡና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።